مثلكم كما يكفلنا مغفرة ورسالة كلنا عبر قدوسان وسمايت سالوا بنتي عن ملاك سمايني عيرقون ጸሎት ማርያም እግዝእትነ ወላዲተ አምላክ በእንቲ አነ በሀበ እግዚአብሔር ረከብኪ ሞገሰ መንፈሰ ቅዱሰ ወኃይለ ሳሊ ዋስተምሪ ለነ ማርያም ወልድኪ ሳይሎ ይክፍለነ ገነት ወሀበተነ ይክፍለነ ንአሉ ሰባቶሙ ለቅዱሳን ተርኅወ ገነት ወሀበተነትፈ ዕረፍት ይክፍለነ ንሃሉ ውስተ ባቶሙ ለቅዱሳን ገነት ይክፍለነ ንሃሉ ሰባቶሙ ለቅዱሳን ኣብ ተረሕወ ገነትን ኣብ ተነፅፈ ዕረፍትን ምስና ቅዱሳን ካን ኩልና ክፍለ ሃበና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ፀበቐልና ፆምና ንበታትና ነቢያት ከም ተቐበልካሎም ንዓና ድማ ተቐበለልና ብርሃነ ልደትካ ብድሓነ ሰላም ኣብፅሓና መልኣካ ቅዱስ ገብርኤል ሊእካ ድማ ተራዳእና ከምቲ ኣናንያን ኣዛርያን ሚሳኤልን ክሳዕ ሞት እሙናት ኮይኖም ተረኽቡ ንሕና ድማ ኣብ ቅድሚኻ ክሳዕ ሞት እሙናት ኮይንና ክንርከብ ሓይሊ ሃበና ነብሳታ ጉርዚካ ኢማቲካ ሃብተ ማርያም ሃይለ ስላሴ ወለተ ትንሳኤ ወለተ ትንሳኤ ወለተ ትንሳኤ ነብሲ ኩሎም ሰማዕታተ ኤርትራ ናይ ነብሲ ዕረፍቲ ሃበልና ሕዙናን ድማ ፃናናዕልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንዖሳና እንደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስህቲ ደስ በልኪ ሓጢኣትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ስምዓኒ እግዚኦ ስምዓኒ እግዚኦ ጸሎትየ ጸሎትየ ሃሌሉያ
ቅድሜከ ጋርየ ይብጻሕ ቅድሜከ ጋር ሃሌሉያ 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 ወኢትምት ገጸከ እምኔየ ትምት ገጸከ እግዚኦ ጸሎትየ ሃሌሉያ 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 ወኢትምት ገጸከ እምኔየ ዕለተ ምንዳቤየ አጽምዝነከ አመለተ ጽዮን ሃሌሉያ ሃሌሉያ ለዓለም ወለዓለም ዓለም ሃሌሉያ ዘውእቱ ብሂል ንወድሶ ንዝሃሎ እግዚአብሔር ስሙ ኩሎ ዓለም ስቡ
ወውዶ
አሐቲ